ብጠቕላላ ስለምንታይ ይገብርዎ እንድሕር ኢልና መሊስና፣ ስለ ነቲ ሰብ ንስራሕ ከንቀሳቕስዎ ዝደልዩ ብዙሓት ካምፓኒ፣ ብዙሓት ትካላት ከ ኣብዚ እዋን እዚ ጸገም ተረኺቡ ዘሎ፣ እቲ ሰብ ስኒ ከም ቀደሙ የለን። ቅድሚ ኮሮናን ሕጂ ነንበይኑ እዩ ዘሎ እቲ ሰብ። እንታይ እዩ ኮይኑ፣ እቲ ሕግታት ስለ ንኾፍ ክብል ስለ ዝቐየርኩሞ ኢሎም ከዓ ትካላት ብዙሓት ይቃወምዎ እዮም እዚ ቢርገርጌልድ። እሳቶም ግን ንዓኹም ወይ ነቲኦም ቢርገርጌልድ ዝቕበሉ ጸሊኦም ዘይኮነስ እቲ ዝግብኦ ይግብኦ እዩ። ሓደ ሰብ ብሰንኪ ጥዕና ወይ ብሰንኪ ቆለውዕ፣ ብሰንኪ ዝኾነ ምኽንያት ኣብ ገዛ እንድሕር ኣሎስ እኹል ክህልዎ ከማን ደስ ይብለካ፣ ኣብ ክንዲ ተጸጊሙ ክነብር። ተረዲእኹምኒ? ግን እቲ ኮነ ኢሉ ኮፍ ዝብል፣ ኮነ ኢሉ ክላእ እዚ ደኣ እሞ ናተይ ውሳነ እንድዩ፣ እንታይ ገዲስኒ ንኮ ተሲኤ ነዚአን ገንዘብ ክሰርሕ፣ እቲ ዝህቡኒ ከማን ሓደ እንድዩ ኢሉ ኣብ ገዛ ክትርፍ ኣይደልይዎን እዮም እቲኦም ትካላት። እዚ ከማን ሓደ ነጥቢ እዩ። እቲኦም ትካላት፣ እቲኦም ተቃወምቲ ከም በዓል AfD፣ ንሳቶም ከዓ እዚ ጉዳይ መሊሶም እዮም ዘራስንዎ ዘለዉ። ከምዚ ወጻእተኛታት ኮፍ ኢሎም እዮም ዝበልዑ፣ ኣሽሓት ቆለውዕ ይወልዱ፣ ገለገለ። ንሕናስኒ ጀርመን ዘለዉ ቆለውዕ ጥራይ ኣይኮንና ንቕልብ፣ ሙሉእ ዓለም ቆለውዕ ዘለዉ ኢና ንቕልብ። ስለ ዝፈልጡ ከዓ ከም ንሰድድ ማለት እዩ። እዚኢታት እቲ ዝብልዎ እየ ዝብል እዩ ኣይኮነን፣ ግን እቲ ዘሕርቆም ወይ ድማ ዓመታት ዝሰርሐት ጀርመናዊት ስኒ እኹል ሬንተ፣ እኹል ጥሮታ እንድሕር ዘይብላ፣ እዚ እንታይ ዝበሃል ፍላሽን፣ እዚ ጠራሙስ ኣኪባ ገንዘብ ክትቅበል ስኒ ብጣዕሚ የሕዝን እዩ። ሓቂ ሓይሽ የሕዝን እዩ። ኣነ ንባዕለይ ክሪአን ከለኹ ዓበይቲ ሰብኡት ድዮም ኣንስቲ ድዮም ወይ መንእሰያት ከማን ብሕልፊ እትዮም ዓበይቲ ከምኡ ክትሪኦም ከለኻ ስኒ ደስ ኢልዎም ኣይኮኑን ዝገብርዎ ዘለዉ፣ ወይ መቕሸሺ ገንዘብ ደልዮም ኣይኮኑን፣ ስለ ዘይብሎም፣ ናይ ብሓቂ ስለ ዘይኣኽሎም ዘሎ ብዚ እዋን እዚ እዩ። ስለዚ ይስምዖም እዩ ከዓ ነቲኦም ደቂ ዓዲ፣ ደቂ ዓዶም ትማሊ እዚኣ ዓዲ እዚኣ ዘማዕበልዋ፣ ድሕሪ ውግእ ካልኣይ ዓለም ጠጠው ዘብልዋ፣ ናብዚ ምዕባለ ዘብፅሕዋ፣ ከምዚ ፈቐዶ እንዳጓሓፍ ከይዶም ክስታይ ክወስዱ የሕዝነካ እዩ። ስለዚ ስኒ ብናቶም ዓይኒ ከማን ክንሪኦ ንፈትን፣ እቲ ምቅዋም ማለት እየ። ኩሉ ግዜ ብናትና ጥራይ ንረኣዮ። ኣብ ገሊኡ ስኒ ሓቂ ሓይሽ ይርድኦም እየ ኣነ ክብለኩም ይደሊ፣ ብርከ ይስምዓካ እዩ። ተረዲእኹምኒ? ሶ ብዙሕ ነገር ወይ ኣብ ገሊኡ ዓዲ ሕጂ ከምኡ ከማን ብዙሕ ግዜ ዝብሉ፣ ገፊሕ ገዛ ዝነበራ ጀርመናዊት በይና ስለ ትቕመጠሉ፣ እስኺ እዚ ክንዲ